ሰላም ሰላም ሰላም፣ ከመይ ቀኒኹም ኩላትኩም ኤርትራውያን ኣብ ኩሉ ኩርናዕ ዓለም ዘለኹም? 4-5 ደቂቕ ዝኸውን መልእኽቲ ስለ ዘለኒ ሎሚ ኣብ ሚድያ ወፅየ። እቲ ርእስተይ ናይ ሎሚ ኤርትራውያን እንተንከባበር እታ ናይ ጽባሕ ኤርትራ ዝኸበረት ምኾነት፣ ዝበለጸት ምኾነት፣ ሰላም ዘለዋ ሃገር ምኾነት ዝብል እዩ። ምናልባት እዚ ኣብ እስራኤል ኣብ ሰሙን እዚ ዝተፈጸመ ኣብ ልዕሊ ኣመንቲ ናይ ክርስቶስ ኣብ ጎደናታት ወፂኦም ብዛዕባ የሱስ ክርስቶስ ጎይትነቱ ሰላሙ ንህዝቢ ክእውጁ ከለዉ ኣብ ልዕሊኦም ዝተገብረ ከቢድ ዝኾነ ማህረምትን ግፍዕን ንኸይድገም፣ ክድገም እውን የብሉን። ምኽንያቱ እዚ ኩሉ ሰብ ካብ ሃገሩ ካብቲ ሓደ ምኽንያት ገዲፉ ዝወፅእ ዘሎ እምነቱ ኣብ ሃገሩ ከኽብር ስለ ዘይከኣለ እዩ። ስለዚ እዚ ነገር እዚ ፈጺሙ እንተዘይድገም፣ ምኽንያቱ እታ ናይ ጽባሕ ኤርትራ ኩሉ ሰብ ህድእትን ሰላምን ሓቢርና ኸኣ ብዕረፍቲ ንመርሓላን ንምርሓላን ሃገር ክትከውን እያ ኢልና እንዳተጸበና ከለና፣ ኣብ ደገ ወፂና ድማ ነቶም ናይ ግሎም እምነት ዘካይዱ ዘለዉ ከምዚ ዓይነት ግፍዒ ክንርኢ ከለና መቐጸልታ ናይቲ ዝሓለፈ ኣብ ኤርትራ ክግበር ዝጸንሐ ወይ ከዓ ዝግበር ዘሎ ዓመፅን ማእሰርትን ኣብ ልዕሊ ቅዱሳን ኣመንቲ እዩ። ስለዚ እዚ ብፍጹም ንቃወሞ፣ በፍጹም ድማ ኣብ መጻኢ ታሪክ ክንሪኦ ዘይንደልዮ ነገር እዩ። እቶም ሰባት ህረሙ ነይሮም፣ ብብዙሕ መንገድታት ህረሙ ነይሮም። ከምኦም ክሃርሙን ክበኣሱን ይኽእሉ ነይሮም፣ ግን ብርሃን ናይ ክርስቶስ ወይ ከዓ ሰላም ናይ ክርስቶስ ስለ ዘለዎም፣ ዕላምኦም ከዓ ንሰላም ስለ ዝኾነ ምንም ነገር ኣብ ልዕሊኦም ኣይገበሩን። ስለዚ ኣብ እስራኤል ዘለኹም ኣሕዋት፣ ብፍላይ እዚ ነገር እዚ ድሕሪ ሕጂ ደጊምኩም እቶም ከምዚ ዓይነት ስጉምትን ማህረምትን ዝገበርኩም በፍጹም ከይትደግምዎ፣ ኣብ ካልእ ዓለም እውን ከምዚ ዓይነት ነገር ከይድገም። ምኽንያቱ ከቢድ ዝኾነ እዩ፣ ንመጻኢ ዘተሓሳስበካ ነገር እዩ። እቶም ነዚ ነገር ተሰሚዕኩም ኣብ ዝተፈላለየ ቦታ ብሚድያ ትዝርግሕዎ ዘለኹም ብዙሓት ናይ ሚድያ ሰባት ድማ ኣዝየ ከየድነቕኩምን ከየመስገንኩምን ኣይሓልፍን። ብፍላይ ድማ ስለ ፍትሕን ንፍትሕን ደው ኢልኩም ትቃለሱ ዘለኹም ሓደ ነገር መልእኽቲ ከመሓላልፍ፣ ብፍላይ ከምዚ ዓይነት እንዳገበርኩም ግን ንፍትሒ ከዓ ትቃለሱ ተደሃሊኹም፣ ፍትሒ ስኢና ኢልና እንድሕር ደኣ ካብ ሃገር ወፂና፣ ፍትሒ እንድሕር ደኣ የለን ኢልና ወፂና እሞ ንፍትሒ እንድሕር ደኣ ንቃለስ ኣለና፣ እቲ ካይዳናን ተግባርናን ኩሉ ፍትሓዊ ክኸውን ክኽእል ኣለዎ። ፍትሒ ዝደሊ ሰብ መጀመርያ ፍትሒ እዩ ዘርእየካ። እቲ ፍትሒ ድማ ንኩሉ ነቲ ናትካ ዜጋ ማለት እዩ። በቲ ንሱ ዝደልዮን በቲ ንሱ ዝኣምነሉን ከምቲ ንሱ ዝጥዕሞን ጌርካ ንፍትሒ ንኽኸይድ ፍትሒ ከተርእዮ ከለኻ፣ ነቲ ናቱ ፍትሓውነት ድማ ነፃነት ክትቦ ከለኻ እዩ። ስለዚ ፍትሒ ንቃለስ ኣለና እንዳበልና እንድሕር ደኣ ንፍትሒ ንጉዕፅፅ ኣለና፣ ነቲ ፍትሓዊ ወይ ከዓ ፍትሒ ይቃለስ ኣለኹ ዝብል ሰብ ክስዕቦ ዝኽእል ሰብ የለን። ምኽንያቱ ብፍትሒ ክርእየካ ኣለዎ። ፍትሒ ስኢነ ኢልካ እንደገና ከዓ ንፍትሒ እንድሕር ደኣ ዘይትቃለስ ኣለኻ፣ ኣብ ልዕሊ ኣሕዋትካ ከማኻ ኣሕዋትካ እንድሕር ደኣ ትቐትል ኣለኻ፣ ከቢድ እዩ። ካልእ እቲ ቁሩብ ዘሰክፈካ ንመጻኢ ለውጢ ክንገብር ክንክእል ኣለና። ኤርትራውያን ለውጢ ክንገብር ክንክእል ኣለና። ክሳዕ መዓስ እንዳተባኣስና እንዳተቐታተልና ኣብ ንሓድሕድና ንሓውና እንዳዓመፅና እንዳጓዕፀፅና ክንከይድ? ምኽንያቱ ካብ ካልኦት ህዝብታት ካብ ካልኦት ሰባት ኣፀቢቕና ክንመሃር ክንክእል ኣለና። እዚ ዓይነት ኣካይዳ በፍጹም ክድገም የብሉን ዝብል ነገር እዩ። ምኽንያቱ ኣብ ሃገርና ፍትሒ ስኢና፣ ሰላም ስኢና፣ ገሌና ብእምነት ገሌና ብዝተፈላለዩ ነገራት ካብ ሃገር ወፂና ኣለና። እንደገና ካብ ሃገር ወፂና ከዓ እንድሕር ነታ መጻኢትን ተስፋ ዘለዋ ናይ ዕረፍትን ሃገር እግዚኣብሔር ድማ ሙሉእ ብሙሉእ ዕረፍቲ ከምፀላ ንምንያ ዘለና ሃገር እንድሕር ደኣ ዘይንሰርሓላ ሃሊና ካብ ሕጂ ኣብ መጻኢ እውን እቲ ክድገም ዘለዎ ነገራት ከምዚ ከይኮነ ኣይክተርፍን እዩ። ስለዚ ፕሊስ ፕሊስ በጃኹም ኤርትራውያን ንከባበር፣ ንፋቐር፣ ንተሓቋቆፍ። እቲ ዓብን መጻእን ብሩህን መጻኢ ናይ ኤርትራ ክንሪኦ ንኽእል ካልእ ተኣምር ክንፈጥር ኣይንኽእልን ኢና። ክንፋቐር ጥራይ ዘለና፣ ክንከባበር ጥራይ ዘለና። ሓደ ናይ ሓደ እምነት፣ ናይ ሓደ ኣካይዳ፣ ናይ ሓደ ምርዳእ ከኽብር ኣለዎ። ኣብ ልዕሊ ኩሉ ግና መርገፂየይን እምነተይን እግዚኣብሔር ጥራይ እዩ ንኤርትራ ሰላም ከምፀላ ዝኽእል፣ እግዚኣብሔር ጥራይ እዩ ንኤርትራ ፍትሒ ከምፀላ ዝኽእል፣ እግዚኣብሔር ጥራይ እዩ ንኤርትራ ፈውሲ ከምፀላ ዝኽእል። ኣብዚ ፈውሲ እዚ ድማ ኩላህና ተስፋ ንግበር። ኣብዚ ናይ እግዚኣብሔር ኢድ ድማ ኩላህና ተስፋ ንግበር። ካብ ኩሉ ተስፋ ዝገበርናሉ ነገራት ተስፋ ይረኸብናን። እግዚኣብሔር ጥራይ ተስፋ። እግዚኣብሔር ይባርኽኩም። ንከባበር፣ መጻኢት ኤርትራ ዝኸበረት ክንርኢ። ተባረኹ። ኣጋጣሚ እዛ ቪድዮ እዚኣ የሱስ ጎይታ እዩ ዋላ ንዓይ ምስ ሰደዱለይ ብጣዕሚ ተገሪመ፣ ኣይፈለጥኩን ነይረ ከም ዝቐድሑና። ሱዳናውያን እዮም ቀዲሖም። እቲኦም ዝሃረምኩም ኣብ እስራኤል ትርከቡ በዓል መሓሪ ሓወይ፣ ካልኦት እውን መሓሪ ኢልኩም ቴሌፎን ዝሃብኩም ንኩልኩም፣ መሓሪ ምስ ኣዕሩኽትኻ እግዚኣብሔር የዕዚዙ ይባርኽካ፣ ደገ ጸላእትኻ የውርስካ። ኣነ ንዓኻ ኢለ እየ ነጊረ፣ የሱስ ጎይታ እዩ። ኣብጽሑለይ ንበዓል መሓሪ፣ ነቶም ዝሃረሙ ኣብጽሑሎም፣ የሱስ ጎይታ እዩ። ምስ ኣእምሮኹም ስለ ዝነበርኩም ትሰምዕዎ ኣለኹም ነዚ ቃል እዚ፣ የሱስ ክርስቶስ ጎይታ እዩ። መሓሪ ሓወይ፣ የሱስ ክርስቶስ ኣብ መስቀል ቀራንዮ ሞይቱልካ እዩ። እታ ካልኣይ ሳልሳይ ኣርባዕተ ሰባት ዝነበርኩም ኩልኹም የሱስ ክርስቶስ የፍቅረኩም እዩ። ሕጂ እውን ደጊመ ዝብለኩም ዘለኹ ክርስቶስ የሱስ ንዓኻ ኢሉ ሞይቱልካ እዩ። ምንም ክገብር ኣይክእልን እየ፣ ምኽንያቱ የሱስ ክርስቶስ ነቲ ሓጢኣተኛ ካብ ሓጢኣቱ ክንሳሕ ንገሮ ኢሉ። ምትህርራም ካብ ጎይታ የሱስ ግናኸ ውዒልኩሞ ኮይኑ ኣሎ። ግናኸ ናብ ክርስቶስ የሱስ ሕጂ እውን ተመለሱ፣ ብፍቕሪ ኣምላኽ ይዕድመኩም ማለት እዩ። ኣነ ደሓን እየ ከምዚ ትርእዩኒ ዘለኹም። ዋላ እውን ድሕሪ ሕጂ እውን እንተጋጠመ ሞት ኮይኑ እውን እንተመፀ ምንም ህይወተይ ርእሰይ ንክርስቶስ የሱስ ዝወፈኹ ሰብ እየ። ክብሪ ንጎይታ የሱስ ይኹን። ርእሰይ ዝወፈኹሉ ከዓ ንመን እዩ እንተ ደኣ ኢልኩም ነቲ ርእሱ ዝሃበኒ ክርስቶስ የሱስ። ኦኬ፣ የሱስ ጎይታ እዩ። ስለዚ ክብለኩም ዝደሊ ንዓኻትኩም ንኩልኹም ማለት እዩ፣ ዋላ ቅድሚ ሕጂ እውን ብዙሕ እተሸግሩ ኣብ እስራኤል ዘለኹም ኣሕዋት እነግረኩም ኣለኹ። ክርስቶስ የሱስ የፍቅረኩም እዩ፣ ኣነ እውን የፍቅረኩም እየ። ምንም ነገር ኣይሕዘልኩምን እየ። የሱስ ክርስቶስ ጎይታ እዩ። ምንም ነገር ዝሕዞ ብዛዕባኹም ዝብሎ ነገር እንታይ እንተ ደኣ ኢልኩም እባርኸኩም ኣለኹ በኢየሱስ ክርስቶስ ስም። እዚ ኸኣ እዚ ክብል ከለኹ እውን ካብ ሙሉእ ልበይ እየ ዝብለኩም ዘለኹ። ካብ ሙሉእ ልበይ፣ ካብ ሙሉእ ልበይ። ብዙሓት ኣመንቲ ኣብዚ ዘለኹም እውን ከነትሕዞ ከምዚ ከምዚ ዝበልኩም፣ ከምዚ ከምዚ ዝበልኩም፣ ብዙሕ ነገር ዝበልኩም ማለት እዩ። የሱስ ክርስቶስ ጎይታ እዩ። ኦኬ፣ የሱስ ጎይታ እዩ። ስለዚ ክብለኩም ዝደሊ ንዓኻትኩም ንኩልኹም ማለት እዩ፣ ዋላ ቅድሚ ሕጂ እውን ብዙሕ እተሸግሩ ኣብ እስራኤል ዘለኹም ኣሕዋት እነግረኩም ኣለኹ። ክርስቶስ የሱስ የፍቅረኩም እዩ፣ ኣነ እውን የፍቅረኩም እየ። ምንም ነገር ኣይሕዘልኩምን እየ። የሱስ ክርስቶስ ጎይታ እዩ። ምንም ነገር ዝሕዞ ብዛዕባኹም ዝብሎ ነገር እንታይ እንተ ደኣ ኢልኩም እባርኸኩም ኣለኹ በኢየሱስ ክርስቶስ ስም።